سلام كميت صنحو زخوركم تعذبتي إذا يوتيوب channel لمو كم تلمود أزم حرام ميدا هلون أزراران زخون زعباتات له بحد خوينا كنده السمينا በጦር ወታደሮቿና በመሳሪያዎቿ ኢትዮጵያ ከአፍሪካ አንደኛ ስትሆን ከዓለም 9ኛ ቦታ ላይ ተቀምጣለች። ጦርነቱ ተጀምሮ በእነሱም ቢተኝነት ወደ ጦርነት ከገባን የምናስመልሰው ሙሉ አስመራን ነው። أب عفار حرامريت حيال قونسي قاتمكم زلو ملأخت بصيحنا له أبي أحمد يا أغلكا مرجان كيناتن بحدا أي خودن ترى نحطو تعت كم زلا كستات قريب لا زيومن كالوتن زورون الزوانا أوز محرم ميديا هلون أزراران زخون زعباتات له كلمنا عاتم مسجارنا جن نزاي تيب channel زي أجاش نحل لهم سبسكرايب منقار كومون إذا فيديو بزحسب كري أسر زلو لايك منقار سرعكم حساب ما أبوتا كومون تأمم تلاقي نغطل الشمبار زخوركم تعذبتي كم أوتو كواننا أبزح الساعات أزم حرام ميديا الزرارة وكون زركب زعبات تلاقي خوز بهذا الزنبرة بجس وص حدش حبرتاني يسكي بحد من كاتله بتقرأي جسلاخة بجس يلن تبايلو كم من قصي فيدرالنا بتقرأك مسز قبوا زنبرة دوكم ما بجس زاجيل سلاخة نجاري لني لهم حلا في بيرو سيفي سيرفيس تقرأي أيتم مكيلة قبل مدن مسدم صويانة تقرأي أبزك كيلو قال محتت بجت بمخلقالو سرعتني من قصي أو كبير حلقة وريغير كب إلى يوم دكما بجت متيو تبايلتو زعزلو حبريتا حسس مخانو زغلطو تم حلافي إذا سقمتزي مغصلتا تابع لحزب تقرأي زكايزلو تنتزيكم دما قالي صميوم حراي موزغوركم تعذبتي كم تهن كاتاتولو زصان حنا ابزح الساعات اب تقراي تلاخ بجت كم زيل يو حبريتا زحبرنا ابزي زحلف خلطه سلسته معلتات ناب تقراي بجت تلاخو يو زبل حبريتا ابز محرام ميديا تنقسقس هم زنبله نحنا هنا قرينا لكم كم زنبرنا ذكر كوينو ابزح الساعه انا عيننا يلقوما بجت تلاخ خم زيل يو زحبر مالتي الشمار زغوركم تعذبتي بخالي وجن ابز محرام ميديا الزرار بزلو دما طقلاي منستر ابي حمد وي دما بلصغنا ناب سلطان كاب زديب اسات 8 عامت غيرو كمون ابزح الساعات اب ኢትዮጵያ መረጻ ከም ዝግበር ዝፍለጥ ኮይኑ ኣብ ክልል ኣምሓራ ግን ነዚ መረጻ እዚ ዝነጽግ ሰላማዊ ሰልፊ ወጽእ ዝብል ዝወጻ ሓድሽ ሓበሬታኒ እስኪ ብሓድ ንከታተሎ أبي أحمد يا أغلكا مرجان كيناتن بحدا أي خودن بدرن مدفعن نزيد دبزل هزبي مرجع أنت يجبرلو زبلون كالو تروحتاتن زحزله أنصار سرعة بلسقنا زغلن عسل في أب مبزحة كابتات كل العدم حرا تخايدو مبارك زغوركم تعذبتي كم زي حبريتا خن كاتاتلو زصنحنا ابزح الساعات اب ኢትዮጵያ ንዝግበር መረጻ እዮም ዝቃወሙ ዘለው እቲ ምንታይሲ ابزح الساعات اب ኢትዮጵያ ኣብ ዝተፈላለዩ ቦታ ኩናት ወይ ድማ ጦርነት ኣለዩ እዚ ጦርነት እዚ ጠጠው ከየበለ ንምንታይ መረጻ ዝካየድ ዝብል ሰላማዊ ሰልፊ እዮም ወጽኦም ዝርከቡ ማለት እዩ ሓራሺ ዝغوركم تعذبتي بخالي وجن ኣብ ማሕበራዊ ሚድያ ኣዘራራዊ ኮይኑ ዝርከብ ከኣ ኣብ ትግራይ ሓራ መሬት ዝርከቡ TPF ዝኾነ ጎንፂ ከም ዝተፈጠረ ዝወፀ ሓድሽ ሓበሬታኒ እስኪ ብሓድ ንከታተሎ أب عفار حرامريت حيال قونسي قاتمكم زلو ملأخت بصيحنا له تقونس تأيو لو مقنا جنرال قعش قرن جنرال كبدن عفار كم زورو دي فلتيو أفت عفار وشت لما نتحاور نور جنبار كونريل نقص قبرة شرقوسن كونريل بره براغن نخلتيهم ستان كروكو جنرال قعش قرن جنرال كبدن دما أو ستان نخطوكو تناجروهم أو توصلنا معلتنا أخيرا دما كم يتساتفون توم أو صنحو كونريلات مالتيو أفتل نمر أخيرا دمار إخواتهم بصفحوا نايوم مثلي أي نورن مستوم خلتيهم كونيرلات أين أتن زول ناوزا أخيرا استأجروا فترات مرحتكم زلون تفريط لهم بحفشة أو عفر قاتم زلو ناس أنا مدفع أيو كده ما خلت تصاوصيهم شويت بيتو أنتي قاتمو خذ دما نوع عدو أتيلو تصفي رايا دما بقدر ما يسفح زله جنرات أكنن جنرال ودنطرن كو أصمرين لنا سلازي زنجر تعزيهم نعدهم أنت أتيو يمرت إلى حسب غني له حراي مزخوركم تعذبتي خم تخن كاتاتلو صنحنا ابز حز ساعات او حالا مريت زركو سراويت مكففال كم زغاطمكم اون ازوم امرار حب فلاي مالتي بتوم حزي ابز قرا معلتي نافت برخا قيدم اخيا زغورو مساتهم زي مسمع مع خمز تفطريو از حبريتا زملكت مالتي حراي زخوركم تعذبتي بخالي وجن از محرام ميديا ازرارو وين زركب غداي ايران اسرائيل كمون امريكا نزسعو ترامب نيران ناب زمن امني كنملس عينا يلوني اسكي بحدن كاتلو نيران ناب امني كغير اي كبل بريزيدانت دونالد ترامب قاليصو ازي كبل كلو ناتفخخرو خمس قني ويدما قدمي كلتا سومن ثلاثه سومن اتحيزو ان ايران زي تصبيتو بزح حاسيا خاسي خبل ان غلص صنحيو لوم عنتي نابزو كحدما يهو تريو لكم كمتي ابلع على تريو زلكم ايران ناب امني كغير اي يبلل سلازي سو طرح يكونن كالي اون ناي ايران اتزعبه
ድልድል ዝበሃል ሎሚ ተወቂዑ ከም ዝሓደረ ይግለጸሎ ባዕሉ አልጀዚራ እና ጸብጸቦ የርፊዱ ሎማዓንቲ ስለዚ ዓለምና ብጣዕሚ ከቢድ ኩነታት ይኸይደሎ እዚ ናይ ክልቲአን ውጥጥ ንዓለም ናብ ከቢድ ቁልውላው አስጊርዎን ወይ ከዓ ጽሕዎን ይርከብ በኦቢሉ ትርእይዎ ኣለኹም ነዳዲ ኣብ መላእ ኩርና ዓለም ዳርጋ ተቃዊሱ ይርከብ ብፍላይ ድማ ኣብ ኢትዮጵያ ከቢድ ናይ ነዳዲ ጸገም ኣጋጢሙ ይርከብ ዶናልድ ትራምፕ ኣብ ልዕሊ ኢራን ዝገብሮ ዘሎ ዝተፈላለዩ ስጉምታት ንዓረብ ኤምሬት ሓዊሱ ንስዑድ ዓረብ ንኩዌት ካልኦትን ሃገራትን መጥቃዕቲ ክትፍጽም ምዃና ኢራን እውን እናገለጸት እያ መሳሰሊ ዝኸርኩም ተዓዘብቲ ናይ ኢራን ዘጋታት ነዚ ኣብዚ ሕዚ ሰዓት ኣጋጢሙ ዘሎ ጦርነት ክንሳተፍ ኢና ንሕና እውን እጃምና ክንወፊ ኢና ይብሉ ኣለዉ እስኪ ብሓደ ንከታተሎ ዓድና ክንምከተላ ኢና ተባሂሉ ዋናውን ትኩስን ሓበሬታ ብሰዓቱ ንምርካብ ፈለጉ ቦርታ ካብ ኢራን ተሰማ ሓዱሽ ሓበሬታ ንዓለምን ኣሜሪካን ዘሰንበደ ኮይኑ ኣሎ ልዕሊ 7 ሚልዮን ኢራናውያን ሃገሮም ንምክልኻልን መሳርሒ ንምጥቃም ተዳልዮምን ተመዝጊቦምን ከም ዘለው ናይ ኢራን ፓርላማ ኣፈ ጉባኤ ገሊጹ ኩላትና ወታደራት ኢና ሃገርና ንምክልኻል ግዜ ምስ በፅሐ መላእ ህዝቢ ኢራን ወታደር ኮይኑ ንሃገሩ ክስልፍ ምዃኑ ተፈሊጡሎ ኣሜሪካ ናይ እግረኛ ሰራዊታ ናብ መሬት ኢራን እንተእትያ ከቢድ ውርደት ገጥማ እዩ ክብል እቲ ኣፈ ጉባኤ ኣጠንቂቑሎ ሽምባር ዝኸርኩም ተዓዘብቲ ከምዚ ክንከታተሎ ዝፀሓና ውግእ ኢራን እስራኤል ከምኡውን ኣሜሪካ ናብ ዝኸፍአ ደረጃ እናዕበየ ይኸይድ ኣሎ እዚ ውግእ ናይ ኢራን ናይ እስራኤል ከምኡውን ናይ ኣሜሪካ ማለት እዩ ነዚ ዞባና እዚ ብጣዕሚ ይጸልይዎ ኣሎ ኣብ መላእ ዓለም ተመሳሳሊ ናይ ነዳዲ ሕፅረት ኣጋጢሙ ኣሎ ከምኡውን ካልእ ናይ ኢኮኖሚ ቀውሲ ከም ዝሕደረ ዝፍለጥ እዩ ስለዚ ፈጣሪ እስኪ ንዓድና ሰላም ይገበረልና ኣብ ኢትዮጵያ ለለው ኩሎም ብሄረሰባት ብሙልኦም ማለት እዩ አንጻር ብልጽግና ተላዒሎም ኣለዉ አንጻር ብልጽግና ማለት እዩ ብልጽግና ዝበሃል ፓርቲ አንጻሩ እዮም ተላዒሎም ኣምሓራ ተላዒሉ ዓፋር ብኸፊል ተላዒሉ ኦሮሞ ብኸፊል ተላዒሉ ሶማልያ ተላዒሉ ኩሎም ብሄራት ተላዒሎም ውሑዳት ተጋሩ አዲስ አበባ ዝነብሩ ግን ብልጽግና ይድግፉ ኣለዉ እዚ ብጣዕሚ ድራማ እዩ ባይዞ ድራማ ብልጽግና ተጠፍዮ ከዓ ዞም ሰባ እዚኣቶም ከም ዝጠፍኡ ስለዝርድኦም እንደምንም ኢሎም ተውንዮ ስርዓት ክድግፉ ግድን እዩ ብልጽግና ዝበሃል ስርዓት ምክንያቱ እሱ ስፖንሰሮም ማለት እዩ بسبونسرነት ትግራዋይነትካ ክትሸጥ ልግዝ ዝኾነ ጥቕማ ጥቕሚ ስለልገበረልካ ማዕሮ ምስ ብሄረሰባት አንጻር ዙ ኢትዮጵያን ከይትረጋጋዕ ዝገብር ዘሎ ስርዓት ጠጠው በል ግደፎቱ ግዝያዊ ጥቕማ ጥቕሚ ግደፎ ሕሊናኻ ክርክዕ ክእል ነይዎ ኩሉ ኢትዮጵያዊ ላተቃወሙስ ትግራዋይ ሞኸዓ ትግራዋይ ንብልጽግና ክድግፍ ክትርኢ ተለኻ ብጣዕሚ ይስምዓካ ከመይ ገይሩ ትግራዋይ ሞኸዓ ብዙሕ መከራታት ለወረደሉ መጋቢት 24 ናይ መርገም ሰዓት ምዃና ዝርዳእ ትግራዋይ ከመይ ገይሩ ብልጽግና ክድግፍ ይኽእል ብጾትና ለስአነና ስርዓት የሕዋትና ዴታትና ቤተ ክርስቲያንና ገዳማትና መስጊድና ለስእንና ስርዓት ካብ ካልኦት ብሄራት ብላዕሊ ኮይና ጽንፈኛ ብልጽግና ኮይና አዲስ አበባ ኮይና ክንናገር ከመይ ሸም ኣረ ሸም ሕራይ ሞ ዝኸርኩም ተዓዘብ ከምዚ ክንከታተሎ ዝፀናሕና ኣብ ኣዲስ ኣበባ ኮይኖም ፖለቲካዊ ቃልስን ዝገብሩ ዘሎ ኣካላት እዩ እዚ ነቐፌታ እዚ ዝነቕፎም ዘሎ ማለት እዩ ሕራሽ ዝኸርኩም ተዓዘብቲ ብኻሊእ ወገን ከዓ ኣሜሪካ ኣብ ኢትዮጵያ ውሽጢ ዝርከቡ ዜጋታታ ካብ ኣዲስ ኣበባ ወፃኢ ንኸይንቀሳቀሱ ኣተሓሳሲባ ኣላ አሜሪካ በኢትዮጵያ ከአዲስ አበባ ውጭ እንዳይንቀሳቀሱ ዜጎቿን በጥብቅ አሳሰበች የአሜሪካ የውጭ ጉዳይ ሚኒስትር ኤፕሪል 1 2026 ባወጣው የተከለሰ የጉዞ ማሳሰቢያ አሜሪካውያን ዜጎች ወደ ኢትዮጵያ የሚያደርጉትን ጉዞ በድጋሚ እንዲያስቡበት ጥብቅ ማስጠንቀቂያ ሰጥቷል። በደረጃ 3 የተመደበው ይህ ማሳሰቢያ የኢትዮጵያን አብዛኛውን ክፍል እጅግ አደገኛ ከሚባሉት ደረጃ 4 ቀጠናዎች ውስጥ በመክተት በአገሪቱ ያለውን የጸጥታ መበላሸት በይፋ ገልጿል። ከዚህ ቀደም ከነበሩት ማሳሰቢያዎች ለየት ባለ መልኩ አዲሱ ማስጠንቀቂያ ከጦርነትና ታግቶ ከመሰወር ስጋቶች ባሻገር በመንግስት የሚጣሉ የጉዞ እገዳዎችንና የተደጋጋሚ ኢንተርኔት መቆራረጥን እንደ አዲስ ስጋት አክሎ አቅርበዋል። በኤምባሲው መግለጫ መሰረት አዲስ አበባ አንጻራዊ መረጋጋት ቢታይባትም ከዋና ከተማዋ ውጪ ያሉት አብዛኛዎቹ ክልሎች ግን ከፍተኛ የፖለቲካ የብሔር ግጭትና የትጥቅ ትግል ስጋት የተንሰራፋባቸው ናቸው። በተለይም ትግራይ፣ አማራ፣ አፋር፣ ቤኒሻንጉል ጉሙዝ፣ ጋምቤላ እንዲሁም የኦሮሚያ፣ ሲዳማና የደቡብ ክልል የተለያዩ ዞኖች አሜሪካውያን በምንም አይነት ምክንያት ሊጓዙባቸው የማይገቡ ክልል ተብለው ተፈርጀዋል። በድንበር አካባቢዎች ደግሞ ከሶማሊያ፣ ኬንያ፣ ሱዳንና ደቡብ ሱዳን ጋር በሚዋሰኑ የ50 ኪሎ ሜትር ርቀቶች ውስጥ የአሸባሪዎች ጥቃት፣ አፈናና የፈንጂ አደጋዎች መኖራቸው ተገልጿል። ሁኔታዎች ያለምንም ቅድመ ማስጠንቀቂያ
ማስጠንቀቂያ ሊበላሹ እንደሚችሉ ያሳሰበው ኤምባሲው የራሱ ሰራተኞች እንኳን ከዋና ከተማ ውጪ ለመንቀሳቀስ ልዩ ፈቃድ እንደሚያስፈልጋቸው አስታውቀዋል። ይህ ሰፊና ዝርዝር የአሜሪካ መንግስት የጉዞ ማሳሰቢያ የኢትዮጵያን የፖለቲካና የጸጥታ መዋቅር ጥልቅ ቀውስ ቁልጭ አድርጎ የሚያሳይ ነው። አሜሪካ በአንድ ሀገር ውስጥ ከሞላ ጎደል ሁሉንም ክልሎች ከአዲስ አበባ በስተቀር አትጓዙባቸው ብላ መፈረጇ የፌዴራል መንግስቱ ከዋና ከተማ ውጭ ያለውን የህግ የበላይነትና የጸጥታ ቁጥጥር ማስከበር እንዳልቻለ የሚያሳይ ዓለም አቀፍ ማረጋገጫ ነው። ከዚህም በተጨማሪ ማሳሰቢያው ላይ የተካተቱት የጉዞ እገዳዎችና የግንኙነት መቋረጦች መንግስት የዜጎችንና የውጭ ዜጎችን ህገ መንግስታዊ የመንቀሳቀስ መብትና የመረጃ ልውውጥን እንደ ፖለቲካዊና የጸጥታ ማስከበሪያ መሳሪያ እየተጠቀመበት መሆኑን ያጋልጣሉ። የውጭ ዜጎች በ10 ሺዎች በሚቆጠር ዶላር መቀጣታቸውና ድርብ ዜግነት ያላቸው ኢትዮጵያውያን አሜሪካውያን ላይ የሚደርሰው ወከባ የሀገሪቱ ኢሚግሬሽንና የፍትህ ስርዓት ላይ ያለውን እምነት የሚሸረሽር ነው። ይህ አይነቱ ጠንካራ ማሳሰቢያ የውጭ ቀጥተኛ ኢንቨስትመንትን ከማድረግ ቱሪዝምን ከማዳከምና ኢትዮጵያን በዓለም አቀፍ መድረክ ገለልተኛ ከማድረግ ባለፈ የኢኮኖሚ ቀውሱን ይበልጥ እንደሚያባብሰው አያጠራጥርም። እምበር ከዝኸበርኩም ተዓዘብቲ ኣብዚ ሕዚ ሰዓት ናይ ኢትዮጵያ ዝኒአ ናይ ፖለቲካ ሃዋህው ዝፍለጥ ኮይኑ ከምቲ ክንከታተሎ ዝፀናሕና ኣብ ብዙሕ ቦታታት ናይ ጦርነት ወይ ድማ ናይ ውግእ ቀጠና ምዃኑ ዝሕብር እዩ እቲ ሓበሬታ ወፂኡ ዝኒአ። ነዚ ስዒቡ እዩ ኣሜሪካ ናታ ዜጋ ዝኾኑ ናብዞም ዝተጠቀሱ ቦታ ንኸይኸዱ እዚ ሓበሬታ እዚ ወይ ድማ እዚ መጠንቀቕታ እዚ ተመሓላሊፉ ዘሎ። ኣብዚ ሕዚ ሰዓት ኣብ ኢትዮጵያ ኣብ መንጎ ትግራይን ኣብ ኣምሓራን ዝርከብ ኣከራኸርቲ ዝበሃሉ ቦታ መረፃ ኣይግበርን ዝብል ዝወፀ ሓድሽ ሓበሬታ እስኪ ባሕር ንከታተሎ። አዲስ መረጃ ተሰምቷል። በአወዛጋቢዎቹ የወልቃይትና ራያ አካባቢዎች ምርጫ ሊቀር መሆኑ ተሰማ። በአማራና በትግራይ ክልሎች መካከል ይገባኛል ውዝግብ ባለባቸው አካባቢዎች የታቀደው 7ኛው ሀገር አቀፍ ምርጫ ሳይካሄድ ሊቀር እንደሚችል ዋዜማ ራዲዮ ዘግቧል። የምዝገባው ጊዜ ሊጠናቀቅ ጥቂት ቀናት ቢቀሩትም በወልቃይት ጠለምትና ራያ አካባቢዎች እስካሁን ምንም አይነት የመራጮች ምዝገባ አልተጀመረም። ጉዳዩ ካለው አሳሳቢነት አንጻር ምርጫውን ከማካሄድ ይልቅ ፖለቲካዊ መፍትሄ እንዲፈለግለት መግባባት ላይ መደረሱም ተጠቁሟል። ሽምባር ዝኸበርኩም ተዓዘብቲ ከምዚ ክንከታተሎ ዝፀናሕና ማለት እዩ። ኣብዚ ሕዚ ሰዓት ትግራይ ካብዞም ቦታ እዚኦም ዝተፈናቐለ ማሕበረሰብ ናብ ቦትኡ ከይተመለሰ ምርጫ ክካየድ የብሉን ዝብል ኣቋም ከም ዝነበራ ዝፍለጥ ኮይኑ ነዚ ስዒቦ እውን እዚ መረፃ እዚ ኣብቲ ቦታ ንሱ ከም ዘይካየድ እዩ እዚ ሓበሬታ ዝሕብረና ማለት እዩ። ዶም ኣብ ካልኦት ሚድያታት ቀሪብካ ገሊፅካ እንትኾንካ ርግፀኛ ኣይኮንኩን ዓምዶም ንኣዲስ ኣበባ ዝኸደሉ ምክንያት ናይ ፀጥታ ፀገም ስለ ዘለዎ ድዩ ወይስ ብናይ ባዕሉ ናይ ስራሕ ጉዳይ ኣዲስ ኣበባ ዘለዎ ናይ ህወሓት ጉጅለ ብትርቱ ናይ ትግራይ ዘሎ ናይ ፀጥታ ሓይሊ መንግስቲ ግዝያዊ መንግስቲ ትብሎ ኣብ ኢድ ተጋሩኒ ልብል እምነት የብልናይ ዓብዪ ናይ ሻዕብያ ናይ ፀጥታ ሓይልታት ይንቀሳቀሱ ብግልፂ ትሪኦ ትረኽቦም ኩነታት እዩ ዘሎ። ብዙሓት እውን ብዙሓት ስጋኣት እዮም። ብትርሙንቲ ናይ ፀጥታ ሓይሊ ናይ ተጋሩ መራሕቲ ውድባት መራሕቲ ሰራዊት አክቲቪስታት ከአስር ስም ዝርዝሮም ሒዙ ፀኒሑ እዩ እና ኣነ እውን ካብቶም ዝእሰሩ ዝተባሃሉ ኣብትና መጀመርያ ምድብ ሰለስተ ምድባት እኒኦ 7 ሰባት ዝሓዘ ምድብ እኒኦ 11 ዝሓዘ ምድባት እኒኦ 35 ዝሓዘ ምድብ ኣሎ። ስለዚ ኣነ ኣብቲ ናይ መጀመርያ ክእሰሩ ኣለዎም ካብ ዝተባሃሉ ሰባት ዝርዝር እየ። ሕዚ ምእሳር ኣነ ብዙሕ ግዜ ተኣሲረ እየ ልዕሊ 35 36 ግዜ ተኣሲረ እየ። ግን ናይ ሕዚ ፍሉይ ለብሎ ተኣሳሪ ጓና ወይ ድማ ባዕዲ ናይ ባዕዲ ሓይሊ ስለዚ እዚ ምስ ናይ ትግራይ ባህሊ ምስ ናይ ትግራይ ረብሓ ምስ ናይ ትግራይ ፖለቲካዊ ማለት ትንገብሮ ኣውዚ ምእሳር ኣውዚኡ ተሉ ባህል ይኾን ዕላማ ለይብሉ እውን እዩ ዝልካ ልጥፋእ ጥራሕ እዩ። ምክንያቱ ንሕና ትንእሰር ተለና ኣብ ትግራይ ዲሞክራሲ ክመፅእ ስርዓታዊ ለውጢ ክመፅእ ኣካልቲ ዲሞክራሲያዊ ቃልሲ ጌርና ኢና ንወስዶ። ሕዚ ግን ናይ ሻዕብያ ሓይሊ ተኣስረካ ተሎ ወይ ዒራ ወይ ናቕፋ ወይ ልሳዋዕ ክወስደካ እዚ ድማ ተቐባልነት የብሉ። ስለዚ ማንም ቱ መንእሰይ እውን ልወፅእ ዘሎ ተመሳሳሊ እዩ። ናይ ፀጥታ ስግኣት ኣሎ። ንሕና እውን በዚ ምክንያት ኢና ወፂና ዘለና። حرّي مزغوركم تعذبتي كم تنسمعوا أنا حنا عرّدهم مالتيو ناي تجري لعلوي بعد سلطان زينة رأيو أبزح الساعات أبدي سبا يزركب نمنت أخاك أب تجري نودي سبا مسيخا إلو نزح هذا تحته أب تجري نايز تاسقات سلز حدرنيو كمون من سي نام أدي سبا زمزلو نايز تاسقات سلز حدرو كبليو تسمع زلو شن بعد زهوركم تعذبتي بخالي وجن بزعبات صمدو أحد بنازول نجرني سكيب بحد نكاتله بو حلف بزلام بس أنترينا أقات أمي تمو متحوس أو زل نجار أكبابيهم
أفتا جزاهم مقرب صبوق يخون أو جن كتري خلها ما يبلم مبرحتي يلن دارقات مردد حسب مقرر أبي زلم بر تابو زل حزب زلوا حلوات يكونن بخما يزور أزلزي بخما يخنبر ولا يملا سمو بزي مبرحت بزي مقبي تاي يخونو أفتن زر خبلا خبابيون أفتن نريان قرب السلزخونا سلزي تركب قاليهم كم باج أزل علو والله ما سئلهم مالت أجزاء زله أفرناشو زدك أسه ماي صروي ماي ست صروي ماي زحسب تركب اسم من تاي زوج الناشيوم داقم تزحلفه نجار كلا علو زمكرو سواتل زوجنا أنا عين تاينان صبوا أيقونن تركب حزبي بطعمي إنا نقبله هايزو مبانا حساب صمرو بزعمي إذا قدس بطعمي إذا لينا ركب حزبي كتنكرني أو نحنا ونقبلنا كبلي تسامع زلا لعلوي ما رحنا تقراي زغونه دكتور ابراهيم تخسته دس نغغر تناغير له بتراراديخا يفتح دهون يقلل دهون بزبل يزغل تاكست توصيل له دقيم جن بقى بعد زي وصل له درجه توزيع سلازله تقراي فليز ولا مفتح تنادي له درجه بس حل كم زفلت مسقرات تزفات مسقرات حدثات صبوا محزنتي زفتر زلو تمام حوي خي زلو نحوار حدا قاون أنزل لي وهم اللي زم حزب تازيو سلازي تقراي مش ما خل حد زرا خوازنا برا إيكونومياوي قدات ملو عاسي وصل زلو ما نسيت كذا تقراي كم زلات كتسلي تخذ أما راز مفتحي توصل له درجة بس حلا. هذه صراحة أنت تلقونه قصلي يقولون تقرأ دم حدش مفتحي كتقلش اللي واقبل تناجر له بتعمي الرجف حساوي قلت فيكم دم تجارو جورو. شنبار زخوركم تعذبتي كم تكون سمعوا زان حنا تقرأي مت فيدرال منقص زلوا ركب تسفازي ولو خوينو تاريخ الله نجرجن تقرأي نائب علامة مارز إكتوسد اللوا زبل حسابي زقرب زلا. أي أبراهام تخصته مس وين زانحت نيروم. دحر حسب بدل تأملونه already كونات ديجر نجار مكان يوم تقلص له and توانا على ما له تهزي تقرأي المسنات عم مكانه انت حتقول عجن بقى أنا مولو لنا قاعد مكانه سملة سنادي أمهم له مسكروا بتله special مستسم له already مسمر الحازم مكان ده قديس أوكي كأوتاي جبر دبل اللي حتى تطيع له ده تايول حدنا نسمر إله وين أنا يحسب الذي أكجدت يس دكعيو هذا تقرأ دحر خزي حدنا تكسمرني هو تهب مجوار دحر رزم خمس عامات من دمول متطويل بزبز ويد قتلوا ويد فناقلوا ويحبوا حتى يعني خنس حدنا تو عم تكسمرني هو لك حامزو أمريكا أبد عدي إيران دتم راح تفعل وقعته خويناتي ندلي كل عتقون لجن إذا خوينات كل عم خوينات قون زم ساز أمسور خونو لو أم تارجت لجبري خون بمالي حدنا تكدس ردو حراش زخوركم تعذبتي بخالي وجان أزمة حرام ميليا أزرار خوين زركب إثيوبيا بزح الساعات زمنا وزخونو أزوار حيزايا كلم حز نبرة حتنا قداي عسى ويدما قداي ودا بينيرو ندحر أخوينا تلاعيلو جن أسمراو ناو إثيوبيا كنت إمبراينات لنا لاسكي بحد نكاتلا ود فاميليوچ እንኳን ደስ አላችሁ እንኳን ደስ አለን ኢትዮጵያውያን ለሆናችሁ ኢትዮጵያ ለምትወዱ የደስታ ቀናችን ነው ዛሬ ለጠላቶቿ ደግሞ የሐዘን ቀን ነው እኔ ደስ ብሎኛል እንኳን ደስ አላችሁ እንኳን ደስ አለን እንግዲህ በጦር ወታደሮቿና በመሳሪያዎቿ ኢትዮጵያ ከአፍሪካ አንደኛ ስትሆን ከዓለም 9ኛ ቦታ ላይ ተቀምጣለች ይሄ ለጠላቶቻችን የሐዘን ለኛ የደስታ ነው በጣም በሚገርም ሁኔታ ጦርነቱ እንግዲህ ያው ሊጀመር እንደሆነ ሁላችንም እናውቃለን ጦርነቱ በራሳቸው ቢተኝነት ሲጀመር ጥያቄያችን የቀይ ባህር ነው አይደል ጥያቄያችን የቀይ ባህር ነበር አሁን ግን ጥያቄያችን የሙሉ የአስመራ ጉዳይ ነው ጦርነቱ ተጀምሮ በእነሱም ቢተኝነት ወደ ጦርነት ከገባን የምናስመልሰው ሙሉ አስመራን ነው ቱ ከምላሴ ጸጉር ይነቀል አይጥ ሞቷን ስትሻ ስታበዛ ሩጫ ሄዳ ታሸታለች የድመት አፍንጫ
أشنبا زخوركم تعذبتي خنت خنكاتات صنحنا إثيوبيا ناي سراويتن ناي أصوارن لعلنا كم زلوا قليصا كم ودما أبزح الساعات ناي كأي بحر حتى نيرنا ندحر أدخلنا تجمير جن ملو أسمرنا إثيوبيا خن ملو سئنا كتبلات تسمع عزلا مالتي أزغى بزقتلني أتراز غير حدش كسرلسكي بحد نكات الله ኤርትራ ንሕቱ ትዕጥቕ ከም ዘላ ክስታት ቀሪብላ ኤርትራ ኣበይ መን ዝርከቡ ናይ ሕቱ ዕጡቓት ትዕጥቕ ከም ዘላ ሆርን ሪቪው ዝተባሃለ መርበብ ዜና ገሊጹ ናይ ሕቱ ሓይልታት ካብቲ ብኤርትራ ኣቢሉ ናብ ወደባት ፖርት ሱዳንን ሲዋንኬን ዝሓልፍ ኣፅዋራት ይዓጥቁ ከም ዘለው ኣብቲ ጽሑፍ ዝተገለጸ ኮይኑ ኤርትራ ነቲ ኣብ ግሕ ባሕሪ ዘሎ ዕግርግር ኣብ ምልዋዕ ተራ እትፃወት ከም ዘላ እቲ ጽሑፍ ከሲሱ ኤርትራ ናይ ሽበራ ደጋፊት ምዃና ዝኸሰሰት ጽሑፍ ኤርትራ ኣብ ቀርኒ ኣፍሪካን ቀይሕ ባሕርን ሰላም ከይረጋገጽ ትሰርሕ ከም ዘላ ክሕብርን ከሎ ኣብ ኩናት ኢራን እውን ኣሉታዊ ተራ ትፃወተላ ክብል ገሊጹ ኤርትራ ናይ ባጽዕን ዓሰብን ወደባት ናይ ኢራን ሓይልታት ተሕሊፋ ትህብ ከም ዘላ እውን ዝገልጹ እቶም ናይ ሆርን ሪቪው መግለጽታት ኣብ መንጎ ኤርትራን ኢራን ዝካየድ ዘሎ ወተሃደራዊ ምድግጋፍ ከም ዘሎ ምሕባር እውን ገሊጹ መግለጽታት ናይቶም ወገናት ፈጺሙ ካብ ሓቂ ዝረሓቐ ምዃኑ እውን ናይ ኤርትራ ምንጭታት ዝገልጹ ዘለዉ ኮይኖም ኤርትራ ካብ ጥንቲ ጥቅምቲ ኣንጻር ሽበራ ክትቃለስ ከም ጸንሕትን ብሕጂ እውን ክትቃለስ ምዃና ብምግላጽ ናይ ባሕርን መሬት ልኡላውነት ኣብ ምሕላው ኣተኲራ ትሰርሕ ከም ዘላ ገሊጾም مبارك الزخوركم تعذبتنا إلى ما أنتم مدلاوي إذا ممكن كتاتلم صنحنا يمصروا أنا إلى ما أنتم مدلاوي حدشت نجار كم زرهوكم بعد ملء تسفاي أبقى صعد بخلوت حدشن وأنا ونزعبات ميسنا كثان رخب أبزز اللهم سلام